ኣብ መላእ ሃገር ኣብ እዋናዊ ኩነታት ዘተኮሩ ሰሚናራት ተኻይዶም። እቶም ሰበ ስልጣን ኣብ መግለጺኦም፣ እዚ ሓድሽ ናይ ሰላም መድረኽ ሳላ ጽንዓትን ሓያል መኸተን ኣብ ውሽጥን ወጻእን ዝርከብ ህዝቢ ኤርትራ ከም ዝተረጋገጸ ብምጥቃስ፣ ውጽኢት ፖለቲካዊ መስመር፣ ንጹር ራእይ ከምኡውን ሓያል ህዝብን ግንባርን ከም ዝኾነ ሓቢሮም። ኣብቲ ሰሚናራት፣ ኤርትራ ኣብ ዝሓለፈ 20 ዓመታት ካብ ግሉጽ ወተሃደራዊ ወራር ክሳብ ዘይፍትሓዊ እገዳ ዝዝርጋሕ ተጻብኦ፣ እንተላይ ቁጠባዊ፣ ፖለቲካዊ፣ ዲፕሎማስያውን ዜናውን ሸርሕታት ከም ዘጋጠማ፣ ዕላማ ናይዚ ድማ ልኡላውነት ኤርትራ ብምድፋር ንህዝቢ ኤርትራን መንግስቱን ንምንብርካኽ ምንባሩ ብምግላጽ፣ ዓመተ 2018 ህዝቢ ኤርትራ ብረዚን ቃልሱን ተሪር መኸትኡን ዓወት ዘረጋገጸላ ታሪኻዊት ዓመት ምንባራ፣ እዚ ዘለናዮ መድረኽ ድማ ንኹሉ ዝተጸመመን ዝተጻወረን ዜጋ ናይ ሓበን ኩርዓትን መጎስን እዋን ከም ዝኾነ ገሊጾም። ንሳቶም ኣስዒቦም፣ ኣብዚ እዋን እዚ ኣብ ሃገርናን ኣብ ዞባ ቀርኒ ኣፍሪቃን ተኸሲቱ ዘሎ ናይ ሰላም መድረኽ ምስ ኩሉ ብድሆታቱ ብዙሕ ዕድላትን ብልጫታትን ንህዝብታት እቲ ዞባ ፈጢሩ ከም ዘሎ ድሕሪ ምሕባር፣ ንሕና ከም ሃገር ኣብዚ መድረኽ እዚ ናይ ዜጋታት ጠለባት እተማልእ ሓያል፣ ብልጽግቲ፣ ናጻ፣ ኣብ ዞባን ዓለምን ግቡእ ተራ እተበርክቶ ሃገር ምህናጽ ናይ ቀዳምነታት ቀዳምነት ምዃኑ ኣረዲኦም። ብዘይካዚ፣ መጻእቲ ወለዶታት ኣብ ርጉእ ፖለቲካዊ ሃዋህው ክነብሩ እንተኾይኖም፣ ምህናጽ ሓያል ቁጠባ ኣገዳሲ ከም ዝኾነ፣ ሓያል ቁጠባ ንምህናጽ ድማ ውሑስ ማሕበራዊ ኣገልግሎታት ምስፋሕን ምርግጋጽን፣ ምህናጽ ምዕቡል ትሕተ ቅርጺ ጽርግያታት፣ ምስፋሕ ወደባትን ተወዳዳርነቱ ምዕባይን፣ ምምዕባል መራኸቢታት፣ ምዕባይ ረሲናዊ ምንጭታት ጸዓት፣ ሃብቲ ዓሳ፣ ፍርያት ሕርሻ፣ ምስናዕን ምምሃዝን ከም መደብ ተታሒዙ ይስርሓሉ ከም ዘሎ ኣብሪሆም። ብኻልእ ወገን ድማ፣ ኤርትራ ካብ ሓርነታዊ ቃልሲ ዝጀመረ ምፍጣር ዞባዊ ሰላምን ሽርክነትን ካብ ዝብል መትከል ዝነቅል፣ ምስ ጎረባብቲ ሃገራትን መሻርኽቲ ሓይልታትን ድልዱል ዝምድና ኣብ ምፍጣር ከም እትርከብ ዝገለጹ እቶም ሰብ መዚ፣ ብፍላይ ዞባዊ ሰላምን ሽርክነትን ንምዕዛዝ ምቕሉል ተራ ትጻወት ምህላዋ ብምንጻር፣ ምስ ኢትዮጵያ፣ ሶማልያ፣ ኬንያ፣ ደቡብ ሱዳንን ሃገራት ወሽመጥ ዓረብን ኣብ ሓበራዊ ረብሓ ዘተኮረ ጉዳያት ብሓባር ንምዕያይ ይስራሕ ከም ዘሎ ሓቢሮም። ንሳቶም ብተወሳኺ፣ ኤርትራ ምስ ኢትዮጵያ ይኹን ሃገራት ናይዚ ዞባ እትገብሮ ዝምድናታት ይኹን ስምምዓት ንልኡላውነታን መሬታዊ ሓድነታን ከምኡውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕጋጋትን ኣገባባትን ዝተመርኮሰ ምዃኑ ኣብሪሆም። ኣብዚ እዋን እዚ ኣብ ሃገርና ኣብ ቁጠባዊ፣ ፖለቲካውን ድሕነታውን ዝምድናታትን ሽርክነትን ተጠርዩ ብዘሎ ዓቕሚ ካብ ቅድሚ ሕጂ ኣብ ዝሓሸ ከም እንርከብ፣ ኣብ ዞባ ቀርኒ ኣፍሪቃ ተፈጢሩ ዘሎ ናይ ሰላም ኩነታት ኣብ ግምት ብምእታው ድማ ዓቕምታትና ብምውህሃድ ኣብ ልምዓታዊ፣ ቁጠባውን ማሕበራውን ጽላታት ከምኡውን ኣብ ፖለቲካዊ፣ ዲፕሎማስያውን ዜናውን ስርሓት ዓበይቲ መደባት ተታሒዞም ከም ዘለዉ ገሊጾም። ኣብ መወዳእታ፣ ኣብ 2019 2020 ምስራሕን ምስፋሕን መስመራት ጽርግያ፣ ምምስራሕ ጸባ፣ ስጋን ዓሳን፣ ምውዳድ መሰረታዊ ማሕበራዊ ኣገልግሎታት፣ ምውሓስ ቀረብ ማይ ሰብን ጥሪትን፣ ምስሳን ሃብቲ እንስሳ፣ ምስፋሕን ምምዕባልን ወደባት ዓሰብን ባጽዕን፣ ምዝዛም ዲጋ ጋሕቴላይ፣ ምስፋሕ ሞያዊ ስልጠናታት፣ ምጅማር ምህናጽ ኣባይትን ምምዕባል ስርዓት ሃገራዊ ኣገልግሎትን ካብቶም ተታሒዞም ዘለዉ ዓበይቲ መደባት ምዃኖም ኣረጋጊጾም። ተሳተፍቲ ብወገኖም፣ ምስ ህሉው ምዕባለታት ሃገር ተኣሳሲሩ ንህዝቢ እዋናዊ ሓበሬታን ሰሚናራትን ኣብ ግዜኡ ክወሃብ፣ ሕቶ መንበሪ ኣባይቲ ካብቶም መሰረታውያን ጠለባት ስለ ዝኾኑ ዝያዳ ጠመተ ክወሃቦ፣ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ክልለዩን ንምፍዋሶም ስጉምቲ ክውሰድን ዝብሉን ካልኦትን ሕቶታት ኣቕሪቦም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ፣ ከም መቐጸልታ ናይቲ ዞባዊ ሰላምን ውህደትን ንምዕዛዝ ዝካየድ ዘሎ ጻዕሪ፣ ኣብ ሃርጌሳ ሶማሊላንድ ካብ 18 ክሳብ 20 መጋቢት ናይ ስራሕ ምብጻሕ ፈጺሞም። ፕረዚደንት ሙሴ ቢሂ ዓብዲ ንላዕለዋይ ልኡኽ ኤርትራ ኣብ ቤት ጽሕፈቱ ኣብ ዝተቐበለሉ ንተበግሶ ኤርትራ ሞጊሱ። ፕረዚደንት ዓብዲ ብተወሳኺ ብዛዕባ ህሉው ኩነታት ሶማሊላንድን መርገጺታታ ኣብ ዝተፈላለየ ጉዳያትን ንልኡኽ ኤርትራ መብርሂ ሂቦም። ዕላማ ናይዚ ናይ መጀመርያ ዑደት ልኡኽ ኤርትራ ኣብ ሃርጌሳ ምስ ሶማሊላንድ ጽምዶ ንምጅማርን ዞባዊ ሰላም ንምድንፋዕን እዩ። ላዕለዋይ ልኡኽ ኤርትራ ብዘይካዚ ምስ ሚኒስተራት ጉዳያት ወጻኢ፣ ውሽጣዊ ጉዳያትን ፋይናንስን ከምኡውን ወከልቲ ህዝብን ዓበይቲ ዓድን ብምርኻብ ኣብ ምዕዛዝ ተጀሚሩ ዘሎ ጽምዶን ምምዕባል ዝምድናታትን ብሰፊሑ ዘትዩ። ኣብቲ ርክብ እቶም ሰብ መዝን ወከልቲ ህዝብን ንልኡኽ ኤርትራ ብዛዕባ ኩነታት ሶማሊላንድ ከምኡውን ዘለዉ መደባትን መርገጺታትን ኣብሪሆምሎም። ላዕለዋይ ልኡኽ ኤርትራ ኣብ መወዳእታ ዑደቱ ብመንግስትን ህዝብን ሶማሊላንድ ንዝተገብረሉ ምዉቕ ኣቀባብላን እንግዶትን ምስጋና ኣቕሪቡ። ሚኒስትሪ ዜና መደበር ቴሌቪዥን ኣልጀዚራ ኣንጻር ኤርትራ ተካይዶ ንዘላ ዘየቋርጽ ናይ ሓሶትን ጸለመን ዘመተታት ዘቃልዕ ጋዜጣዊ መግለጺ ኣውጺኡ። ኣብ ዶሓ ዝመደበራ ቴሌቪዥን ኣልጀዚራ ናይ ቋንቋታት እንግሊዝን ዓረበኛን ቻነላት ኣብዚ ሰሙን እዚ ዘንቀደ ናይ ሓሶት ወረ ብዛዕባ ኤርትራ ከጋውሓ ቀንየን። እዘን ቻነላት ከም ዝበለ ዝደጋገም ሕሱር ዘመተን ውንጀላን ኣንጻር ኤርትራ ከካይዳ እዚ ናይ ፈለማ ኣይኮነን። ኣብዚ ናይ ሰሙን ዝፈነወ መደበር ኣልጀዚራ፣ ኤርትራ ኣብቲ ኣብ ዓሰብ ዝተደኮነ ወተሃደራዊ መደበር ሕቡራት ኢማራት ዓረብ የመናውያን እሱራት ዳጒና ኣላ ክትብል ወንጂላ። እንተኾነ ግን ነዚ ክሲ እዚ ዘረጋግጽ ዘቕረበቶ መርትዖ ዋላ ሓደ የለን። እቲ ነቲ ወረ ዘሰነየትሉ ስእልታትን ምስልታትን ድማ ኣብ የመን ናይ ዝርከብ መዳጎኒ መደበራትን እሱራትን እዩ። እዚ ኸኣ ኮነ ኢሉ ዝተገብረ ቅሉዕን ነውራምን ሸፈጥ እዩ። ነዚ ውንጀላኣ ንምርጓድ ኣልጀዚራ ማት ብራይደንን ኣንድሪያስ ክሬግ ዝተባህለ ዝተዓስበ ምሁር ካብ ኪንግስ ኮሌጅን ኣዘራሪባ። ከም ዝዝከር ማት ብራይደን ድሕሪ እቲ ኣብ ልዕሊ ኤርትራ ዝተስገደደ ዘይሓላፍነታዊ እገዳ ብውድብ ሕቡራት ሃገራት ናይ ዝተመዘዘ ናይ ኤርትራን ሶማልያን ሞኒተሪንግ ጉጅለ ቀዳማይ ኣቦ ወንበር እዩ ነይሩ። እንተኾነ ግን ብገለ ሃገራት ዝተዓስበ ኮይኑ ስለ ዝጸንሐ ካብቲ ውድብ ተባሪሩ እዩ። ሚስተር ኣንድሪያስ ክሬግ ድማ ምናልባት ነቲ ኣልጀዚራ ኣንጻርተን ኣብ ወሽመጥ ዓረብን ካልእ ከባቢታትን ዝርከባ ተጻረርታ እተካይዶ ናይ ጸለመ ዘመተታት ምሁራዊ ሽፋን ንምሃብ ዝተቖጽረ ካብ መስኮት ናይታ መደበር ዘይርሕቕ ዓሚል እዩ። መደበር ኣልጀዚራ ብዘይካዚ ኤርትራ ሕቡራት ኢማራት ዓረብ ኣብ ወደብ ዓሰብ ወተሃደራዊ መዓስከር ክትድኩን ናይ 30 ዓመታት ውዕል ክራይ ከቲማ ኣላ ክትብል እውን ወንጂላ። እዚ እውን ካልእ ውጹእ ሓሶት እዩ። ሕቡራት ኢማራት ዓረብ ምስቲ ኣብ መቓን ናይቲ ኣብ የመን ዝካየድ ዘሎ ኲናት ኣንጻር ግብረ ሽበራ ዝቐንዐ ንውሱን ስርሒታት ዘገልግል ግዝያዊ መደበር እዩ ኣብ ዓሰብ ዘለዋ። ዕድመ ናይዚ ግዝያዊ መሳለጥያ ድማ ኣብ ግዜ ናይቲ ዝካየድ ዘሎ ዞባዊ ስርሒታት ዝተመርኮሰ እዩ። ኣልጀዚራን ብድሕሪ መጋረጃ ናይዚ ዘንቀደ ናይ ጸለመ ዘመተ ኣንጻር ኤርትራ ተሰሊፈን ዘለዋ ገለ ሃገራትን በቲ ኣብ ዞባና ዝረአ ዘሎ እወታዊ ምዕባለታት ሰላምን ዕርቅን ዝተሰናበዳ እየን። ናይ ሓሶት ዘመተአን ኣንጻር ኤርትራ ድማ ነቲ ሓዲርወን ዘሎ ስግኣት ዘጉልሕ ጥራይ እዩ። ሚኒስትሪ ዜና፣ ኣስመራ፣ 20 መጋቢት 2019። ዓመታዊ ኣኼባ ኣካየድቲ መደባት ክታበት ሃገራት ዞባ ምብራቓውን ደቡባውን ኣፍሪቃ ካብ 18 ክሳብ 20 መጋቢት ኣብ ኣስመራ ሆቴል ኣስመራ ፓላስ ተኻይዱ። ኣብቲ ወከልቲ ልዕሊ 20 ሃገራት ዞባ ምብራቓውን ደቡባውን ኣፍሪቃ፣ 16 መሻርኽቲ ውድባትን ዝርከብዎም ልዕሊ 200 ሰባት ዝተሳተፍዎ ኣኼባ፣ ሚኒስተር ጥዕና ኣሚና ኑር ሁሴን ኣብ ዘስምዓቶ ቃል፣ ንኣገዳስነት መደባት ክታበት ኣብ ምውሓስ ጥዕና ብምጥቃስ፣ ውሁድ ትግባሪኡን ሰፊሕ ዝርግሕኡን ንምርግጋጽ፣ ኪንዮቲ ዘሎ ፖለቲካዊ መብጽዓን ኣህጉራዊ ምድግጋፍን ኣተግበርቲ ናይቲ መደብ ቀጻሊ ገምጋም ብምክያድ፣ ተመክሮ ብምልውዋጥን ንጥፈታቶም ከደንፍዑ ጸዊዓ። EPI managers meeting are always a golden occasion. These provide a forum for exchange of ideas between countries in order to improve ዓመታዊ ኣኼባ ኣካየድቲ መደባት ክታበት ሃገራት ዞባ ምብራቓውን ደቡባውን ኣፍሪቃ ወርቃዊ ኣጋጣሚ እዩ። ምኽንያቱ ኣብ መንጎ ሃገራት ናይዚ ዞባ ፍልጠትን ተመክሮን ናይ ምልውዋጥ ባይታ ብምፍጣር ጥዕና ሕብረተሰብ ብሓፈሻ ናይ ህጻናት ድማ ብፍላይ ንምውሓስ ውጽኢታውነት ዘዕዝዝ ስለ ዝኾነ። ክታበት ክኽሰቱ ንዝኽእሉ ሕማማት ኣቐዲምካ ነፍሰ ተጻዋርነት ብምምዕባል ኣብ ምውሓስ ጥዕና ሕብረተሰብ ዓቢ ኣበርክቶ እዩ ዝገብር ዘሎ። በዚ ኣገባብ እዚ ድማ ከም ፖልዮ፣ ንፍዮ፣ ኒሞንያን ዝኣመሰሉ ነባሪ ስንክልናን ሞትን ከስዕቡ ዝኽእሉ ሕማማት ክጎድሉን ክጠፍኡን ይረኣዩ ኣለዉ። It prevents child mortality and avert lifelong disabilities. ሚኒስትር ጥዕና ኣስዒባ፣ ኤርትራ ሸፈነ ክታበት ብምዕባይ ጥዕና ዜጋታት ንምውሓስ ኣብ ዝሓለፈ ዓመታት ናጽነት ዓበይቲ መደባት ከም ዘተግበረት፣ ከም ውጽኢቱ ድማ ሸፈነ ክታበት ብደረጃ ሃገር 99 ሚእታዊት በጺሑ ከም ዘሎ ኣነጺራ። ወከልቲ ኣብያተ ጽሕፈት ውድብ ጥዕና ዓለምን ማዕከን ህጻናት ውድብ ሕቡራት ሃገራት ኣብ ኤርትራን መግለጺታት ዘቕረበሉ መኽፈቲ ስነ ስርዓት፣ ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ፣ ክታበት ክኽሰቱ ንዝኽእሉ ሕማማት ኣቐዲምካ ነብሰ ተጻዋርነት ንምዕባይ ዝካየድ ኣገዳሲ ሜላ ምውሓስ ጥዕና ምዃኑ ብምግላጽ፣ ሰፊሕ ዝርግሕኡ ንምርግጋጽ ብዝሒ ዘለወን ሃገራት ዝሳተፍኦ ርክባት ንምውዳብን ተመክሮ ብምልውዋጥን ኣብ ውጽኢታውነት ናይቲ ዕማም ዓቢ ኣበርክቶ ከም ዝገብር ጽኑዕ እምነታ ገሊጻ። ኣብቲ ኣኼባ ኣብ ዞባዊ ስትራቴጂካዊ ውጥን ምምዕባል ነብሰ ተጻዋሮን ሕማማት፣ ኩነታት ትግባረ መደባት ክታበትን ዞባዊ ውጥን ምምዕባል ነብሰ ተጻዋሮን ሕማማትን፣ ምስፋሕ መደባት ክታበትን ገስጋሱን ብመንጽር ዕድላትን ብድሆታትን፣ ተራ ኮም ኣብ ዘላቕነት መደባት ምምዕባል ነብሰ ተጻዋሮን ሕማማት፣ ምትእትታው ሓደስቲ መደባት ክታበትን ምዕቃብ ኣብ ሸፈነ ክታበት ዝተመዝገበ ዓወታትን ኣብ ዝብሉ ዛዕባታት ዘተ ተኻይዱ። ብተወሳኺ፣ ዕቤት ሸፈነ ክታበትን ምርግጋጽ ቅኑዕ ኣሰራርሓን፣ ገምጋም መደባት ክታበት ኣብ ኢትዮጵያ፣ ምቕራብ መደባት ክታበት ኣብ ግጭት ዘለዎ ከባቢታት፣ መደባት ክታበት ኢቦላ ኣብ ኡጋንዳ፣ ምድላዋት ክታበት ዓሶ ኣብ ማላዊ፣ ምዕቃብ ኣብ ምክልኻል ሕማም ፖልዮ ዝተመዝገቡ ዓወታት፣ ጥንቃቐታትን ዕቃበን ንክታበት ዘገልግሉ መሳርሒታትን ቀረባትን፣ ተርእዮ ንፍዮ ኣብ ማዳጋስካር፣ ሮታ ቫይረስ ኣብ ቦትስዋናን ብጫ ረስኒ ኣብ ኢትዮጵያን ከምኡ እውን ካልኦት ዛዕባታት ዘብርህ መግለጺታት ቀሪቡ። ኣብ መወዳእታ ተሳተፍቲ ኣብ ዝመጽእ ዓመት ንነፍሲ ወከፍ ሃገር ከምኡ እውን ብዞባ ደረጃ ኣብ መደባት ክታበት ቀዳምነታት ዝወሃቦም መደባት ቴክኒካውን ሞያውን ርእይቶታት ተለዋዊጦም። ጎኒ ጎኒ እዚ ኣኼባ ንምድልዳል ስርዓተ ሓበሬታ ጥዕና ብሓፈሻ ኣብ መደባት ክታበት ድማ ብፍላይ ዘተኮረ ስልጠና ምስ ስርዓተ ሓበሬታ ኣብ ዝተኣሳሰር ስራሓት ንዝነጥፉ ተሳተፍቲ ተዋሂቡ። ኣማኻሪ ሚኒስተር ጥዕና ዶክተር ምስማይ ገብረሂወት ብዛዕባ እቲ ስልጠና ንኤሪና ኣብ ዝሃቦ መብርሂ፣ ብምትሕብባር ሚኒስትሪ ጥዕና፣ ውድብ ጥዕና ዓለምን ካልኦት መሻርኽትን ዝተወደበ ምዃኑ ጠቒሱ፣ ኣብ ምእካብ ጥዕናዊ ሓበሬታን ንዕኡ ኣብ ምትንታንን ምምስራሕን ኣብ ዝሕግዙ ዛዕባታት ዘተኮረ ምንባሩ ኣብሪሁ። ኣብ ኤርትራ ኣብ 1995 ካብ 10 ሚእታዊት ዘይሓልፍ ዝነበረ ሸፈነ ክታበት፣ ኣብዚ እዋን እዚ ልዕሊ 99 ሚእታዊት ክበጽሕ እንከሎ፣ ንልዕሊ 40 ሕማማት ነብሰ ተጻወሮ ዘማዕብሉን ዝከላኸሉን 12 ዓይነታት ብሰፊሑ እትህብ ከም ዘላ ይፍለጥ። እዚ ከምዚ ኢሉ እንከሎ፣ ወደብትን ተሳተፍትን ናይቲ ኣኼባ፣ ዓመታዊ ኣኼባ ኣካየድቲ ስራሕ መደባት ክታበት ሃገራት ደቡብን ምብራቕን ኣፍሪቃ፣ ተመክሮ ብምልውዋጥ ኣድማዒ ስራሕ ንምስልሳል ድርኺት ዝፈጥር ምዃኑ ገሊጾም። ኣብ ሚኒስትሪ ጥዕና ሓላፊ ሃገራዊ መደባት ክታበት ኣቶ ቴድሮስ ይሕደጎ፣ መደባት ክታበት ኣብ ዝተፈላለያ ሃገራት ዝተፈላለየ ብድሆታት ከም ዘለዎን ንዕኡ ናይ ምግጣም ሜላታት ከም ዝምዕብልን ብምብራህ፣ ንብዙሓት ሃገራት ዘሳትፍ ርክባት ምውዳብ ዝኽሰቱ ብድሆታት ንምግጣም ዘኽእል ቴክኒካውን ሞያውን ፍልጠት ንኽትቀስም ዘኽእል ዓቢ ኣጋጣሚ ምዃኑ ሓቢሩ። እዘን ኣብዚ ዝሳተፋ ዘለዋ መሻርኽቲ ኩለን ንኤርትራ እውን መሻርኽቲ እየን ማለት ኣይኮነን። ግን ነፍሲ ወከፍ ሃገር ናታ ናይ ስራሕ ዝምድና ኣበይናይ ሜዳ፣ ኣበይናይ ክፍሊ ወይ ከዓ ኣበይናይ ሜዳይ እንታይ ክትሕግዘን ወይ ከዓ እንታይ ክሕግዛ ይኽእላ ባዕላ መደብ ኣውፂኣ ስለ ትሰርሕ ንሳተን እውን ይሳተፋ እየን። ኤርትራ ኣብ መደባት ክታበት ዘመዝገበቶ ዓወታትን ንዕኡ ዘብቅዕዋ ረቋሒታትን ከተካፍል ዕድል ከም ዝረኸበት ብምጥቃስ ድማ፣ ነቲ ክታበት ማህፀን ካንሰር ንምትእትታው ሓንጺጻቶ ንዘላ መደብ ዝሕግዝ ተመክሮ ካልኦት ሃገራት እውን ከም ዝቐሰመት ኣብሪሁ። ኤርትራ ኣብ 2018 HPV፣ ሂዩማን ፓፒሎማ ቫይረስ ዝበሃል ቫክሲን ክነተኣቱ ኢና። እዚ ካብ 9 ወርሒ ስጋብ 15 ዝዕድሚአን ኣዋልድ ዝወሃብ ናይ ማህፀን ካንሰር ዝከላኸል ክታበት ማለት እዩ። ብተወሳኺ እውን እዚ መኒንጃይትስ ዝበሃል ብሃገር ደረጃ ዕብይ ዝበለ ክታበት ክንገብር ኢና ማለት እዩ። እዚ ሕጂ ከም ሓደ መዘረቢ ኣጀንዳ ምስተን መሻርክቲ ክንዛረበሉ ኢልና ቀሪብና ኣለና። ልክዕ ከምቲ ንሕና ብልጫታት ዘለና ገለ ሃገራት እውን ናተን ናይ ገዛእ ርእሰን ብልጫታት ኣለወን። ገለ ገለ ሃጓፋት ዘለና ንሕና እውን ኣብ ገለ ሃገራት ከዓ ሃጓፋት ኣሎ እዩ። ኩሉ ግዜ እናተማላእና ኢና ንኸይድ ማለት እዩ። ቀንዲ ዕላማ ናይዚ ኣኼባ እውን ከምኡ እዩ። ተመክሮታት ንምቅስሳምን ንምልውዋጥን ዝግበር መደብ እዩ ማለት እዩ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሰፊን ናምቦዜ ብወገና፣ ተመክሮታት ናይተን ሃገራት ኣብ ሸፈነ ክታበት በጺሐንኦ ዘለዋ ደረጃን ህሉው ኩነታተንን ስለ ዝፈላለ፣ እቲ ዓመታዊ ርክብ ዘጋጠመን ብድሆታት ንምፍታሕ ዝሕግዝ ሓሳባት ዝረኽባሉ ኣገዳሲ መድረኽ ከም ዝኾነ ገሊጻ። Each of the countries is normally shares their own experiences. ኣብቲ ኣኼባ ከም ዝተዓዘብክዎ፣ ገለ ሃገራት ዝሓለፍኦ ብድሆታት ንኻልኦት ሃገራት ሓድሽ ብምዃኑ፣ ኣብ መጻኢ ብዝሓሸ መገዲ መደባተን ክውድባን ከተግብራን ይሕግዘን እዩ። ስለዚ፣ ከምዚ ዝበለ ኣጋጣሚ፣ ኩለን ሃገራት ብሓባር ኣብ ጸገማተንን ዝፍትሓሉ መዳያትን ክዝትያ፣ ተመክሮ ክለዋወጣን ዓወታተን ክካፈላን ኣገዳስን ሰፊሕን ባይታ ዝፈጥር እዩ። The solution to a common problem. እኹል ንቕሓት ዘይምህላው፣ ግጭትን ንሱ ዘስዓቦ ምምዝባልን፣ ሰፊሕ ጂኦግራፍያዊ ዝርግሐን ብዝሒ ህዝብን እቶም ጎሊሖም ዝረኣዩ ብድሆታት ኣብ ምርግጋጽ ሸፈነ ክታበት ምዃኖም ዝጠቐሰ ኣብ ውድብ ጥዕና ዓለም ሓላፊ መደባት ክታበትን ኣወሃሃዲ ናይቲ ዓመታዊ ኣኼባን ካብ ዚምባብዌ ዝመጸ ዶክተር ፍጹም ዳንኤል፣ ቴክኒካዊ ደገፋት ኣብ ምርካብ ክማልኡ ብዛዕባ ዘለዎም ረቋሒታት ውጽኢታዊ ዝኾነ ዘተ ይካየድ ከም ዘሎ ኣብሪሁ። መጀመርታ ግዜ 16 ፓርትነርስ ተኣኪብና ኣለና። ከምዚ ተኣኪብና ኣይንፈልጥን ኢና። ብኩላቶም እዞም ፓርትነርስ ድማ ነቲ ናይ ፕሮግራም ናይ ኢሚዩናይዜሽን ናይ ቫክሲን ዴቨሎፕመንት ዝሕግዙ እዮም። ኩላቶም ካብ በዓል ቢል ኤንድ ሜሊንዳ ጌትስ ፋውንዴሽን፣ ካብ በዓል USAID፣ ካብ በዓል CDC ኣትላንታ፣ ካብ በዓል WHO HQ፣ WHO ሪጅናል ኦፊስ፣ ዩኒሰፍ SRO፣ ዩኒሰፍ HQ፣ ካብ ኩሉ ዝመፁ ፓርትነርስ እዮም ዘለዉ። እዞም ፓርትነርስ ርኢኽዮም ኣለኺ ኣብቲ ኢንትሮዳክሽን። ብሓንሳብ ኮይና ነቲ ነብል ናበይ ገፅና ክንከይድ ከም ዘለና፣ እዘን ሃገራት ብክትባት ኣበይ በፂሐን ከም ዘለዋ፣ ናበይ ገፀን ክኸዳ ከም ዘለዋ ዝዝተየሉ ባይታ እዩ እዚ። ናይ ኤርትራ ምርግጋጽ ሸፈነ ክታበት ብቐንዱ ኮም ዘማእከለ ምዃኑ ዘብርህ መግለጺ ምርኣይና፣ ነቲ ኣብ ሃገርና ዘጋጥመና ብድሆታት ብተመሳሳሊ መንገዲ ክንፈትሕ ዘኽእል ኣገዳሲ ተመክሮ እዩ ዝበለት ኡጋንዳዊት ዶክተር ኣኒት ኬቻት፣ እቲ መደብ ዕላምኡ ብልክዕ ይወቅዕ ከም ዘሎ ሓቢራ። And one of them is political commitment. Now, when I look at political ኤርትራ ኣብ መደባት ክታበት ካብ ዝተዓወተትሎም ቀንዲ ረቋሒታት፣ እቲ ሓደ ህላወ ፖለቲካዊ ተወፋይነት፣ እቲ ካልኣይ ድማ ኣድማዒ ኮማዊ ተሳትፎ እዩ። ኣብ ሃገረይ ኡጋንዳ፣ እቲ ፖለቲካዊ ተወፋይነት እኳ እንተሎ፣ ኮም ዝሰረቱ ንቑሕን ወለንታውን ምሕደራ ክታበት ስለ ዘየለ ግዳ፣ ኣድማዕነቱ ከምቲ ዝድለ ኣይኮነን። ስለዚ ኣብዚ መዳይ እዚ ካብ ኤርትራ እንቐስሞ ተመኩሮ ኣሎ። That is something I've learned from Eritrea, which by the end of this meeting, we have to go back at the country level. ኣብዚ ክሳብ ረቡዕ 20 መጋቢት ዝቕጽል ኣኼባ ኣካየድቲ ስራሕ መደባት ክታበት ሃገራት ምብራቓውን ደቡባውን ኣፍሪቃ፣ ወከልቲ ልዕሊ 20 ሃገራትን 16 መሻርኽቲ ውድባትን ዝርከብዎም ልዕሊ 200 ሰባት ይሳተፉ ኣለዉ። መበል 31 ዓመት ምድምዛዝ ናደው እዝን ምሕራር ከተማ ኣፍዓበትን ብ19 መጋቢት ብኽብ ዝበለ ድምቀት ተዘኪሩ። ኣብቲ ብሰልፊ ህዝብን ሰራዊትን ተሰንዩ ኣብ ከተማ ኣፍዓበት ዝተኻየደ ጽምብል፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ብሓያል ጽንዓትን ተወፋይነትን ህዝቢ ኤርትራ ብሓድሽ ናይ ሰላምን ምትሕግጋዝን መዋእል ኣቲና ምህላውና፣ ንናይ ሎሚ ዓመት ዝኽሪ ፍሉይ ከም ዝገብሮ ጠቒሱ፣ ኲናት ምድምሳስ ናደው እዝ ብመጽናዕቱ፣ ኣወዳድብኡ፣ ጽፈቱ፣ ቅልጣፊኡን ወተሃደራዊ ብቕዓቱን ኣብ ታሪኽ ሓርነታዊ ቃልሲ ፍሉይ ምዕራፍ ዝሕዝ ከም ዝኾነ ኣብሪሁ። እቲ ጽምብል ቀያሕቲ ዕምባባ ብዘቕረብዎ ነቲ ፍጻሜን ታሪኽን ዘንጸባርቕ ባህላዊ መሰናድኦታት፣ ስፖርታዊ ውድድራትን ምትካል ፈልስታትን ዝተሰነየ ነይሩ። እዚ ከምዚ ኢሉ እንከሎ፣ ብምኽንያት እቲ ናይ ዝኽሪ መደብ፣ ማሕበር ገዳይም ተጋደልትን ኣባላት ሓፋሽ ውድባትን ማእከላይ ምብራቕ ነበር፣ ምምሕዳር ንኡስ ዞባ ኣፍዓበት፣ ህዝባውያን ማሕበራትን ዓበይቲ ዓድን ዝተረኽብሉ ናይ ምሳሕ እንግዶት ክግበር እንከሎ፣ ንዝተሓልፈ ጽንኩር ኩነታት ቃልሲ ዝገልጽ ተዘክሮታት እውን ከም ዝቐረበ ወኪል ኤሪና ሓቢሩ። ህዝባዊ ግንባር ሓርነት ኤርትራ ካብ 19 ክሳብ 23 መጋቢት 1988 ኣብ ግንባር ናቕፋ ብዝኸፈቶ በርቃዊ መጥቃዕቲ፣ ነቲ መግዛእታዊ ስርዓት ደርግ ዝምክሓሉ ዝነበረ ልዕሊ 20,000 ሰራዊት ዝነበሮ ናደው እዝ ምሉእ ብምሉእ ብምድምሳስ፣ ንከተማ ኣፍዓበት ሓራ ከም ዘውጽኣ ይዝከር። ኣብዚ መሰታ ድየን ብየን ፉ ተባሂሉ ኣብ ዓለም ድሙቕ መቓልሕ ዝመለሰ መጥቃዕቲ፣ ህዝባዊ ግንባር ሓርነት ኤርትራ ብርክት ዝበለ ስትራቴጂያዊ ኣጽዋርን ሶቭየታውያን ኣማኸርትን ከም ዝማረኸ ኣይርሳዕን። ኣብ ዞባ ዓንሰባ ትካላት ጥዕና ብዓቕምን ትሕዝቶን ምሉኣት ኮይነን ብቑዕ ኣገልግሎት ንኽህባ ቀጻሊ ጻዕርታት ይካየድ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊ ምክትታል ለበዳዊ ሕማማት ኣቶ ጸጋይ ተኸስተ ገሊጹ። ምሕያል ትካላት ጥዕና ኣብ ምውሓስ ጥዕና ሕብረተሰብ ዓቢ እጃም ዘለዎ ብምዃኑ፣ ቀዳምነት ናይ ቀዳምነታት ተዋሂብዎ ይስርሓሉ ከም ዘሎ፣ ብቕዓተን ንምርግጋጽ ከኣ ቀጻሊ ምክትታል ከም ዝግበረለን እውን ሓቢሩ። ብመሰረት ዝተወጠነ ኣብዚ ዝበጽሕናዮ ዘለና ሕጂ ንኣብነት ኣስማጥ በጺሕና፣ ንኡስ ዞባ ኣስማጥ፣ ሓልሓል በጺሕና፣ ሕጂ ከኣ ኣብዚ ንኡስ ዞባ ሃበሮ በጺሕና፣ ኣብ ትካላት ጥዕናን ኣብዚ ጥዕና መደበራትን ከኣኒ ርኢናዮ። ብመሰረት ናይቲ ዝተወጠነ ውጥን ትግባረ ከኣኒ ኣብቲ መዝገብኒ ኣብቲ ጸብጻብኒ ብምሉኡ እቲ ብቕዓትን እቲ ክእለትን ተገልጋላይኒ ኣገልጋላይኒ ዕግበት ኣለዎም ዶ? ጸገማት ኣሎ ዶ? ክማላእ ዘለዎ ብኮሚኒቲ እንታይ እዩ? ብሰራሕተኛታት ትካል ጥዕና እንታይ እዩ? ብንኡስ ዞባ እንታይ እዩ? ብዞባ ደረጃ ሚኒስትሪ ጥዕና ከማልኦ ዘለዎ እንታይ እዩ? ብሃገር ደረጃ ከማልኦ ዘለዎ እንታይ እዩ? ኣለሊኻ ነቲ ጎድለት ዘሎ ኣዕጢቕካ ብዝበለጸ ነቲ ዕላማ ንምውቃዕ ኢና ኩልና ተሓባቢርና ንሰርሕ ዘለና ማለት እዩ ምስ መሻርኽትና። ሕጂ ኣብቲ ዝበጻሕናዮ ትካላት ጥዕና እቲ ጸጋታት ናይቲ መንግስቲ ቀሪብዎ ዘሎሲ እቲ ወሃቢ ኣገልግሎትን እቲ ተቐባላይ ኣገልግሎትን ብግቡእ ኣገባብ እረኽቦ ዘሎ፣ ሕሙምሲ ብግቡእ ኣብ ሕክምና መጺኡ ኣብ ግዜኡን ኣብ ሰዓቱን ዘድልዮ ጸገማቱ ተፈቲሕሉ ዶ ኣይተፈትሓሉን? ነዚ ክህብ ዝኽእል ብቕዓት፣ ክእለት፣ ብጉልበት እውን ብኣካል እቲ ሓኪም ኣሎ ዶ የለን? እቲ ስራሕከ መዓልታዊ ይሰርሕ ድዩ ኣይሰርሕን እዩ ንምክትታል እዩ እቲ ስታይና። ብኡ መሰረት ሽዑ ኣብ ዓይነት ናይቲ ኣገልግሎት ብቕዓት ከኣኒ ዕግበት ዓማዊልና ወይ ከዓ ዕግበት ናይቲ ህዝቢ ከዓ ምክትታል እዩ። ዝወሃብ ኣገልግሎት ብኹሉ መለክዒታት እናማዕበለ ይኸይድ ከም ዘሎ ዝጠቐሰ ኣቶ ጸጋይ፣ ምዕባይ ሸፈነ ክታበት፣ ምጉዳል መጠን ሞት ኣደን ህጻንን፣ ምውሳኽ ቁጽሪ ኣብ ትካላት ጥዕና ዝሓርሳ ኣዴታት፣ ከምኡውን ምቁጽጻር ሕማም ዓሶን ቲቢን ዝተመዝገበ ገስጋስ መርኣያ ብምዃኑ ብምብራህ፣ ዘላቕነቱ ንምርግጋጽ ሚኒስትሪ ጥዕና ምስ ኩሎም መሻርኽቱ ኣበርቲዑ ይሰርሕ ከም ዘሎ ኣረዲኡ። ኩሉ ግዜ እንዲና ኣብ ነፍሲ ወከፍ ዓመት ንዝወጠናዮ ኣበይ በጺሕኩም ኣለኹም እንዳበልና እንዲና ንገብር። ምክትታል የድልዮ እዩ፣ ገና ቀጻሊ ይሕይል እዩ። ብቕዓት፣ ክእለት፣ ትሕዝቶ፣ ጸጋ፣ ተጠቃማይኒ ኣገልጋላይኒ ብምልኦም እዚኦምሲ ሓደ ቲም ኮይኖም ከም ዝሰርሑ ንምግባር እንድዩ እቲ ዕላማ። እዚ ኸኣ ቀጻሊ ኣለና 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 ኢልካ እንዳ ቀጸልካ እንተዘይኬድካ ምሉእ ብምሉእ ፍጹም እዩ ኢልካ ኣብ መደምደምታ ተበጺሑ ኢልካ ተቋርጾ ትኽእል ነገር የለን። ብዓይንኻ ትዕዘቦ ኣብቲ ባይታ ኬድካ እቲ ጸገማትን ሽግራትን እቲ ብርቱዕ ነጥብታትን ክትፈልጦ ክትክእል ኣለካ። እሱ ጥራሕ ዘይኮነ ንሕና ንመሃሮ ነገር ከኣ ኣሎ ካብኦም እኮ። ተዓጻጺፎም ጸገማቶም ከመይ ገይሮም ይፈትሑ? ኣብ ግዜ ሕርሲ ዘሎ ጸገም ሓንቲ ኣደ ክትድሕን እንተ ደኣ ኮይናሲ ምስ መጓዓዝያ ዘይምህላው፣ ምስ መጓዓዝያ ጸገም ብኸመይ ደኣ መሰለ ኣገባብ ፈቲሖም፣ ብኸመይ ደኣ መሰለ ሜላ ተጠቒሞም ነታ ኣደ ህጻና ሓቒፋ ብጥዕናኣ ክትገላገለሉ ትኽእል ደረጃ ከም ዝገብሩ ንመሃረሉ ጉዳይ እውን ኣሎ። ሕክምና ሰሪሕካያ፣ ሰብ መዲብካላ፣ ቁሊሕ ዘይትብላ እንተ ደኣ ኮይንካ ትርጉም የብላን። ኣቶ ጸጋይ ኣብ መወዳእታ፣ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝምረጽ፣ ሕብረተሰብ ኣብ ምክልኻል ዘድሃበ ኣድማዒ ንጥፈታት ከካይድ ኣዘኻኺሩ። ኣብ ዞባ ዓንሰባ፣ ካብ መደበር ጥዕና ክሳብ ሆስፒታል ዝዝርግሓ 34 ትካላት ጥዕና ኣለዋ። ኣብ ንኡስ ዞባ ሻምብቆ ኣብ ወሰናስን ሩባ ጋሽ ዝሰላሰል ዘሎ ንጥፈታት መስኖኣዊ ልምዓት ብመንጽር እቲ ዘሎ ሃብታም ትሕዝቶ መሬትን ትሕተ ባይታዊ ማይን ኣድማዕነት ንኽህልዎ ዘድሊ ሓገዝን ምትብባዕን ክግበረሎም ሓረስቶት ሓቲቶም። ኣብቲ ከባቢ ንልዕሊ 60 ዓመታት ኣብ ልምዓት ጀራዲን ካብ ዝነጥፉ ኣቶ ኣሕመድ ሰሎ፣ እቲ ከባቢ ግቡእ ጻዕሪ እንተካየድካሉ ዓጸፋ ዝመልስ፣ ንፍረታትን ኣሕምልትን ድማ ኣዝዩ ምቹእ ምዃኑ ድሕሪ ምሕባር፣ ዘካይድዎ ዘለዉ ጻዕሪ ናብቲ ዝለዓለ ደረጃ ንኽስጉም ግን ናይ ድኹዒ፣ ዘርእን ማሽነርን ጠለባቶም ብርትዓዊ ዋጋ ክቕረበሎም ተላብዮም። መሬት ናይ ሻምበቆ ንኩሉ ዝቀብል መሬት እዩ። ኣብዚ ዘሎና ቦታ ኩላ ዝኸውን ዘርኢ ተቀባላይ እዩ። ወላ ሽጉርቲ ጌርካ፣ ወላ በርበረ ጌርካ፣ ኣብ ኩሉ ትካል ተቀባሊ እዩ። ዝጥለም የልቦን። ድንሽ ሽኮር የልካ፣ በጣጥስ የልካ፣ ባምያ የልካ፣ ዘይትቡን የልካ። ካብ ኣብነታውያን ኣልማዕቲ ኣቶ ዓንዳይ ጸጋይን ኣቶ ተስፋስላሰ መስፍንን ብወገኖም፣ እቲ ከባቢ ንኹሎም ዓይነታት ኣካል ጥረታት ናይ ቅብኢ ኣዝርእቲ፣ ኣሕምልትን ፍረታትን ዝሰማማዕ ምዃኑ ብግብሪ ዘረጋገጽዎ ምዃኑ ድሕሪ ምሕባር፣ ኪኖ ምምላእ ጠለባትን ምርግጋእ ዕዳጋታትን ውሽጢ ሃገር ንሰደድ ናብ ዝዓለመ ፍርያት ንኽሰግሩ ደገፍ ሚኒስትሪ ሕርሻን ካልኦት ዝምልከቶም ኣካላትን ከይፍለዮም ጸዊዖም። ኣብዚ መሬት እዚ ወቕቲ ሓሊኻ ዳርጋ ዘይከውን ዘርኢ ኣሎ ክትብል ኣይትኽእልን ኢኻ። ዓተር ብኽልተ ኢና ንሪኦ። ኣብዚ ፍኹስ ዝበለ መሬት ብማይ፣ ኣብቲ ማይ ዝኸርሞ ወይ ማይ ዝድቁሶ ቦታ ባዕሉ፣ ረቂቕ ቦታ እዩ ንብሎ ዘለና። ማይ ሂብካ ዓተር ጽቡቕ ከም ዝኸውን ተረጋጊጹ እዩ ኣብዚ ከባቢ። ማሕበር ጌርና ሽግርና ክንፈትሕ ጥጡሕ ባይታ ክፍጠረልና ንላቦ። መኻይን ኣለዋ ኣብዚ ናይ መንግስቲ። ንሳተን ከም ድላይና ንረኽበን ንኸውን። ቁሩብ ኣብዚ ጸገም ኣለና። እዚ ኸኣ ዳርጋ እዚ 700 ሜትሮ ኢሉ ስታይ ካብ ደብል መኻይን ናይ መንግስቲ ጠጠው ኢለን ጠቕላላ ኣብ ሓረስታይ ኣይቀርባን እየን፣ ኣብ በዓል ጀርዲን። ተጸዋዒ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዳዊት ገብረዝጊ ብዝሃቦ ሓበሬታ፣ ኣብዚ ግዜ እዚ ንኡስ ዞባ ሻምበቆ ኣስታት 14,000 ሄክታር ብክረምታውን መስኖኣውን ኣገባባት ይለምዕ ከም ዘሎ ብምጥቃስ፣ ብወገን ሓረስቶት ኣብ ምዕቃብ ማይን ሓመድን ዝረአ ድኻማት ንእቶቶም ብኣሉታ ይጸልዎ ስለ ዘሎ ዓቢ ግምት ክህብዎ ኣዘኻኺሮም። ኣብ መስኖኣዊ ልምዓት ድማ እቲ ዝሰፍሐ መሬት ኣብ ሽጉርትን ኮሚደረን ስለ ዝድረት፣ ጽቡቕ ገስጋስ ዘመዝግብ ዘሎ ሕርሻ ዓተር ዝሰፍሓሉ ኩነታት ክፍጠር፣ እቲ ብኣልማዕቲ ጀራዲን ዝቐርብ ዘሎ ጠለብ ትራክተራት መንግስቲ ድማ ግቡእ መልሲ ክረክብ ተላብዮም። ኣብዚ ንኡስ ዞባና ኣስታት 1,100 ሄክታር ክበጽሕ ግራት ኣለና። እንተኾነ ግን ዳርጋ እቲ መብዛሕትኡ ዘይሕረስ ግራት እዩ። በጀካ ነባራት ዓበይቲ ግራት ብሰራዊት ዝውነኑ ናይ ማሕበራት ገዲፍካ ዝውነን ጀራዲንና መብዛሕትኡ ኣብ ሽጉርትን ኮሚደረን ዝነጥፍ ክኸውን ከሎ ብፐርሰንቴጅ ክረአ ከሎ ካብ 30 ሚእታዊት ዘይበዝሕ ዝለምዕ። ሎሚ ዓመት ብሰንኪ ምዕቃብ ሓመድን ማይን ዘይምክያድና እቶትና ብዓብዩ ተጸልዩ እዩ። ኣነ ሓንቲ ለበዋ ዝብል ሓረስቶት ንኡስ ዞባና ኣብ ዘለዎም ምሩፅ ዘርኢ ኣብ ናይ ምጥቃም ብዘይ ኣፍልጦ ናይ ሚኒስትሪ ሕርሻ ዝኾነ ጸረ ባልዕን ገለን ብዘይ ኣፍልጦ ናይ ሚኒስትሪ ሕርሻ ንኸይጥቀሙ። ኣብ ኮርፖሬሽን ዘራእትን ጥሪትን ሓላፊ ቴክኒክ ኣብ ባረንቱን ከባቢኣን ሜጀር በየነ ራእያ ኣብ ዝሃቦ መብርሂ፣ መንግስቲ ነቶም ኣብ ትሑት ደረጃ መነባብሮ ዝርከቡ ዜጋታት ብፍላይ ኣብ ክረምታዊ ሕርሻታቶም ንኸይሽገሩ ኣተኩሮ ሂቡ ከም ዝሰርሕ ብምጥቃስ፣ ነዚ ዕላማ እዚ ንምትግባር ምስ ኣመሓደርትን ኣባላት ሚኒስትሪ ሕርሻን ተዋሂዶም ዓቕሚ ዘፍቅዶ ርትዓዊ ኣገልግሎት ማሕረስ ከም ዝህቡ ድሕሪ ምብራህ፣ ነቲ ብኣልማዕቲ ጀራዲን ዘቕርብ ዘሎ ሕቶ ኣብ ዝሃቦ ምላሽ፣ ነቲ ሓፈሻዊ ዕላማን ኣተኩሮን ኣብ ግምት ብምእታው፣ ኣብ ጀራዲን ከምቲ ዝድለ ክነጥፉ ከም ዘይጸንሑ፣ ኣብ መጻኢ ግን ግምት ክወሃቦ ከም ዝከኣል ኣተንቢሁ። ቀዳምነታት ነቲ ኣዝዩ ዝተሃስበ ልዑል ዋጋ ክኸፍል ዘይክእል ኣብ ናይ ውልቀ ትራክተራት ካብ 8 ስጋብ 9 ስጋብ 1,000 ቅርሺ ክኸፍል ንሰዓት ዓቕሚ ዘይብሉ ሰብ፣ ንስኡናት ስድራ ቤታት፣ ትሑት መነባብሮ ዘለዎም፣ እቲ ዕላማ ናይ መንግስቲ እቲ ደገፍ እዚ እዩ። ኣብዚ ጉዳይ ናይ ጀራዲን ክግበር ዝጽላእ ኣይኮነን። ዝያዳ ግን ከምቲ ኣቐዲመ ዝበልኩኻ ቀዳምነታት ዝበሃል ኣሎ። ንሕና ኸኣ ጥራይ ኣብ ክረምታዊ ማሕረስ ወይ ክረምታዊ፣ ኣብቲ ናይ ክረምቲ እዋናት ስጋ ምህርቲ ምሕፋስ ኣብኡ ጥራይ ኣይኮንናን ንነጥፍ። ብዓብዩ ፕሮጀክትታት ናይ መንግስቲ ኣሎ። ኩሉ ሓረስታይ ኣተኪሩ ክሰርሓሉ ዘለዎ፣ ክሕረሰሉ እንድሕር ዝደሊ እንድሕር ኮይኑ፣ መሬቱ ጽቡቅ ገይሩ ክቁጥቁጥ ኣለዎ፣ መሬቱ ከጽሪ ኣለዎ። ህዝቢ ንኡስ ዞባ ሰረጅቓ ተጀሚሩ ዘሎ ምዕዳል መሬት ጤሳ ግቡእ መስርሑ ተኸቲሉ ክቕጽል ምስ ኣባላት ባይቶ ዞባ ማእከል ኣብ ዝገበሮ ርክብ ጸዊዑ። ኣብቲ ብ17 መጋቢት ምስ ነበርቲ ኣርባዕተ ምምሕዳራት ከባቢ ንኡስ ዞባ ሰረጅቓ ዝተገብረ ኣኼባ፣ ኣባላት ባይቶ ውጽኢት ናይቲ ባይቶ ዞባ ብ30 ጥሪ ዘካየዶ መበል 18 ስሩዕ ኣኼባ ዝምልከት መብርሂ ሂቦም። ተሳተፍቲ ነቲ ባይቶ ኣብ መንጎ ህዝብን ፈጸምቲ ኣካላትን ድልድል ብምዃን ዘሰላስሎ ዘሎ መደባት ብምምጓስ፣ ኣብ ዝተፈላለየ ከባቢታት ተጀሚሩ ዘሎ መስርሕ ምዕዳል ጤሳ ኣብቲ ንኡስ ዞባ ብሓፈሻ፣ ኣብ እምባደርሆ ድማ ብፍላይ ዝሰላሰለሉ ኣገባብ ክቀላጠፍ ሓቲቶም። ነዚ ጉዳይ እዚ ብዝምልከት ካብ ጨንፈር መሬት ዞባ ማእከል ዝተረኽበ ሓበሬታ፣ ኣብ 2018 ኣብ ትሽዓተ ዓድታት ማለት ዓዶም ዘማት፣ ሏጌን፣ እምበይቶ፣ ዓዲ ረዓዳ፣ ጻዕዳ ክርስትያን፣ በለዛ፣ ዓዲ ገብሩ፣ ዑና ጉዶን ዓዲ ባዃዃይን ልዕሊ 2,200 ደቂ ኣንስትዮ ንዝርከብኦም ልዕሊ 6,000 ዜጋታት ጤሳ ከም እተዓደለ፣ ኣብ ንኡስ ዞባ ሰረጃኣ ዓድታት ዛግር፣ ኣፍደዩ፣ ጸሓፍላምን ኳዜንን ድማ ኣቐዲሞም ጤሳ ዝሓተቱ ኣስታት 3,800 ዜጋታት ዘድሊ ምጽራይ ምስ ተገብረ ክዕደሉ ምዃኖም የነጽር። ብዘይካዚ ኣብ ንኡስ ዞባ ሰረጃኣ ዝርከባ ዓድታት ደቄጥሮስ፣ እምባደርሆ፣ ዓዲጅን፣ ወኪ፣ ደቕሰብ፣ ኳንደባ፣ ዑናናላይን ምድሪ ዛውልን፣ ሽማ ንጉስ ላዕላይን ታሕታይን፣ ዓዲ ረጊት፣ ደፈረ፣ ሓየሎን ጉሪታትን መሬት ጤሳ ክኽለለለን ብመሰረት ዘቕረብኦ ሕቶ ከም እተኸለለለን ትካል ጀደክ ውጥን ምስ ኣዳለወ ድማ መስርሕ ምዕዳል ጤሳ ክጅመር ምዃኑ እቲ ሓበሬታ ኣሚቱ። መንግስቲ ኡጋንዳ ኣብ ሃገሩ ተደኲኑ ኣብ ዝርከብ መዓስከራት ስደተኛታት ብፕሮግራም መግቢ ዓለም ዝተዓደለ መግቢ ብዘስዓቦ ምስማም ሰለስተ ሰባት ብምሟቶም እቲ ጉዳይ መርመራ ይካየደሉ ከም ዘሎ ኣፍሊጡ። በቲ ናይ ምስማም ሓደጋ 262 ኣብ ትካላት ጥዕና ተዓቒቦም ከም ዘለዉ ጸብጻባት ብተወሳኺ ሓቢሮም። ግዳያት እቲ ሓደጋ ናይ ኣፍንጫ መድመይቲ፣ ውጽኣትን ካልእ ምልክታትን ከም ዘርኣዩ ፖሊስ ኡጋንዳ ገሊጾም። ፕሮግራም መግቢ ዓለም ኣብ ዘውጽኦ መግለጺ፣ ዝካየድ ዘሎ መርመራታት ክሳብ ዝዛዘም ዕደላ ናይቲ ንተመዛበልቲ ክቕረብ ዝጸንሐ መግቢ ኣቋሪጽዎ ከም ዘሎ ኣፍሊጡ። ቅምሶ ናይቲ ሓደጋ ኣስዒቡ ዘሎ መግቢ ናብ ማእከላይ ላቦራቶሪ ኡጋንዳ፣ ከምኡውን ኣብ ኬንያን ደቡብ ኣፍሪቃን ዝርከብ ካልእ ማእከላት ጥዕናዊ ምርምራት ከም እተሰደዩ ዝግለጽ ዘሎ። ኣብ ኡጋንዳ ኣብ ዝርከብ መዓስከራት ሕቡራት ሃገራት፣ ካብ ደቡብ ሱዳንን ዴሞክራሲያዊት ሪፓብሊክ ኮንጎን ዝተሰዱ ኣማኢት ኣሽሓት ስደተኛታት ተዓቒቦም ከም ዘለዉ ጸብጻባት የረድኡ። ዕጡቓት ወገናት ኣብ ማእከላይ ሸነኽ ማሊ ኣብ ልዕሊ ዝርከብ ወተሃደራዊ መዓስከር ብዘካየድዎ ስርሒት ሰብኣውን ንዋታውን ክሳራታት ከም ዝወረደ ተገሊጹ። በቲ ስርሒትን ንዕኡ ዝሰዓበ ምልውዋጥ ተኹስን ብውሕዱ 16 ወተሃደራት ማሊ ከም እተቐትሉን ሓያሎ ከም ዝቖሰሉን ማዕከናት ዜናን ሰብ መዚ ማሊ ብምጥቃስ የቃልሓ ኣለዋ። ብዘይካዚ በቲ ስርሒት ኣብ ልዕሊ እቲ መዓስከር ከቢድ ዕንወት ከም ዝወረደ እውን እቲ ሓበሬታ ብተወሳኺ ኣረዲኦም። ድሕሪ እቲ ፍጻሜ ሰራዊት ማሊ ኣብ ሰፊሕ ክፋል ማእከላይ ሸነኽ ሃገሩ ጽዑቕ ስርሒታት የካይድ ከም ዘሎ ተገሊጹ። እዚ ከምዚ ኢሉ እንከሎ፣ እቲ ሰራዊት ብ17 መጋቢት ምስቲ ኣብቲ ሃገር ዓስኪሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ልምምድ ከም ዘካየደ ተሓቢሩ። እቲ ልምምድ ኣካል እቲ ጸጥታ ንምውሓስ ዝካየድ ዘሎ ወተሃደራዊ ንጥፈታት ምዃኑ ተፈሊጡ። ብገምጋም 2.1 ቢልዮን ካብ ህዝቢ ዓለም ጽሩይ ዝስተ ማይ ከም ዘይረክብ ጸብጻባት ሕቡራት ሃገራት ሓቢሮም። ዝበዝሑ በቲ ሕጽረት ዝተጸገሙ ዜጋታት ናይተን ትሑት ቁጠባዊ እቶት ዘለወን ሃገራት ምዃኖም እውን እቶም ጸብጻባት ኣረዲኦም። ብዘይካዚ 4.3 ቢልዮን ካብ ህዝቢ ዓለም ሕጽረታት ንጹህ መሳለጥያታትን ኣከባብን ኣጋጢምዎ ከም ዘሎ ኣብቲ ጸብጻብ ተጠቒሱ ኣሎ። ብደረጃ ዓለም ዓመታዊ ሚልዮናት ሰባት ብማይ ወለድ ሕማማት ከም ዝሞቱ ሕቡራት ሃገራት የረድእ። ብኻልእ ወገን ኣብ ሶርያ ኣብ 2018 ኣብ ውሽጢ 7 ዓመታት ዝበዝሑ ቆልዑ ከም እተቐትሉ ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣፍሊጡ። ብመሰረት እቲ ሓበሬታ ኣብቲ ዓመት ብውሕዱ 1100 ቆልዑ ከም እተቐትሉ፣ እዚ ድማ ድሕሪ 2011 ዝዓበየ ኣሃዝ ምዃኑ ተፈሊጡ። ዝበዝሑ ግዳያት ኣብ መንጎ ሰራዊት መንግስትን ዕጡቓት ጉጅለታትን ብዝካየድ ዘሎ ውግእ፣ ገለ ድማ ኣብቲ ሃገር ምትእትታው ዝገብራ ዘለዋ ሃገራት ብዘካየድኦ ደብዳብ ከም እተቐትሉ ጸብጻባት ይሕብሩ። ኣብ ሶርያ ሻምናይ ዓመቱ ኣቑጺሩ ብዘሎ ግጭት ኣስታት ፍርቂ ሚልዮን ሰባት ከም እተቐትሉን ሚልዮናት ከም እተመዛበሉን ክግለጽ እንከሎ፣ ኣብ ትሕተ ቅርጺ ናይ ቢልዮናት ዶላር ዕንወት ከም ዝወረደ ይግለጽ። ግዳማዊ ምትእትታው ነቲ ኩነታት መሊሱ የጋድዶ ከም ዘሎ እዮም ምስ ኩነታት እታ ሃገር ቅርበት ዘለዎም ወገናት ዝሕብሩ። ንግዳዊ ዘይምቅዳው ኣብ 2018 ኣብ ቁጠባ ኣሜሪካ ናይ 7.8 ቢልዮን ዶላር ክሳራ ከም ዘስዓበ ኣብታ ሃገር ዝተኻየደ ሓድሽ ቁጠባዊ መጽናዕቲ ኣፍሊጡ። ብመሰረት መጽናዕቲ፣ መጠን ናይቲ ናብ ኣሜሪካ ዝኣቱ ንብረት ብልዕሊ 31 ሚእታዊት፣ መጠን ሰደድ ድማ ብ11 ሚእታዊት ከም ዝጎደለ ተፈሊጡ። እቲ ቁጠባዊ ክሳራ 0.04 ሚእታዊት ካብ ጃምላ ሃገራዊ እቶት ኣሜሪካ ምዃኑ ዝሕብሩ ነቲ መጽናዕቲ ዘካየዱ ክኢላታት፣ እቲ ንግዳዊ ዘይምቅዳው እንተዘይሃዲኡ ብዕጽፊ ክዛይድ ከም ዝኽእል ኣጠንቂቖም። ኣሜሪካ ኣብ ልዕሊ 200 ቢልዮን ዶላር ዝዋግኡ እታው ንብረት ቻይና ናይ 10 ሚእታዊት ቀረጽ ድሕሪ ምውሳና፣ ቻይና እውን ተመጣጣኒ ዝበለቶ ስጉምቲ ከም ዝወሰደት ይዝከር። ቻይና ዝወሰደቶ ስጉምቲ ብፍላይ ንእቶት ሕርሻ ኣሜሪካ ብዝያዳ ከም ዝሃስዮ ይግለጽ። እቲ ንግዳዊ ዘይምቅዳው ኣብ ልዕሊ ቁጠባ ቻይና እውን ዛጊት ብዝርዝር ዘይተገልጸ ክሳራታት ከም ዘስዓበ ጸብጻባት ይገልጹ። ይኹን እምበር፣ ክልቲኤን ሃገራት ነቲ ዘይምቅዳው ንምህዳእ ዘካይድኦ ዘለዋ ርክባት እወታዊ ውጽኢት ይርከቦ ከም ዘሎ ይሕበር ብምህላዉ፣ እቲ ክሳራታት ክግታእ ተኽእሎታት ከም ዘሎ ይእመት።